ኣብ ስቶክ ማርኬት ብዝተፈላለየ መንገዲ ገንዘብና ክንቀሳቀስ ይኽእል። ንኣብነት ኣብዚያ ናይ ሎሚ ክልተ ክጠቅስ እየ። ቀዳማይ ትሬዲንግ ክንገብር ከለና ወይ ኢንቨስቲንግ ሾርት ዝበሃል ኣሎ። ሾርት ክንብል ከለና ከዓኒ ከምዚ ቤር ማርኬት ይብልዎ። ሾርት ብተግባር ክንገዝኦ ከለና ነቲ ሸርስ ወይ ነቲ ብርኪ ናይቲ ትካል ክወድቕ እዩ ኢልና ትጽቢት ክንገብር ከለና። ኣብዚ ክንከስብ እንተኮይና ካብቲ ዝገዛእናዮ ብርኪ ናይቲ ትካል ዋግኡ ክጎድል ኣለዎ። ንኣብነት ቴስላ እንተተጠቂመ ሎሚ 144.68 ይሸጥ ኣሎ ንሓንቲ ብርኪ ቴስላ። ኣብዚ ዝሓለፈ ዓመት ብርኪ ቴስላ ከምዚ ዝመስል ባህርያት ኣርእዩ። እዚ ሰማያዊ ስእሊ ንሪኦ ዘለና ሰማያዊ ላይን ቻርት ንበል ኣብዚ ዝለዓለ በፂሑ እንከሎ 281 ዝተወሰኑ ሰባት ብርኪ ቴስላ እስካብ መጠን ላዕሊ ስለ ዝዓበየ ካብዚ ክወድቕ ኢሎም ይገዝኡ። ካብኡ ናብዚ ዘለናየ ሎሚ ናብ 144 ክንሪኦ ከለና እዚ እንታይ ማለት እዩ? ብ47% ብርኪ ቴስላ ጎዲሉ። ስለዚ እዞም ሰባት ኣብ 281 ዝገዝእዎ ቴስላ ክወድቕ ኢሎም ብ47% ከሲቦም ኣለው። እቲ ካልኣይ መንገዲ ዝበዝሐ ሰብ ዝጥቀመሉ እዚ ኣነ ዝጥቀመሉ ወይ ናተይ ተምሃሮ ዝጥቀመሉ ሎንግ ይበሃል። እዚ ከዓኒ ዋጋ ናይቲ ትካል ካብዚ ዘለዎስ ንላዕሊ ክኸይዱ ኢልና ክንገዝኦን ከለና ሎንግ ቡል ወይ ቡልሽ ንበል። ኣብዚ ናይ ቴስላ መፂና ኣብ 144.68 ኣሎ ሎሚ። ኣብዚ ዝሓለፈ 5 ዓመት ከምዚ ዓይነት ባህርያት ኣርእዩ። ኣብዚ ዝሓለፈ ዝተወሰነ ኣዋርሒ ከዓኒ ናብ 123 በፂሑ ነይሩ። ዝተወሰኑ ሰባት ኣብዚኣ 123 ዝገዝእዋ ከምዚ ብብጫ ገይረላ ዘለኹ ክሳብ ኣብዚ እዚ ከዓኒ 267 እዩ። ኣብ 123 ሎንግ ኢሉ ዝኣተወ ሰብ ጠቕላላ ልዕሊ 200% ወለድ ሂቡ። ስለዚ ኣብ ስቶክ ማርኬት ብዝተፈላለየ መንገዲ ገንዘብና ክንቀሳቀስ ንኽእል። እዚአን ከዓኒ ክልተ ካብቲ ብዙሓት መንገዲ ገንዘብና ክንቀሳቀሰለን ንኽእል እየን። ኣብዚ ግዜ እዚ ከዓ ልዕሊ 107.48 ሚልዮን ዝኸውን ብዝሒ ብርኪ ቴስላ ሾርት ኮይኑ ኣሎ። ስለዚ ብሰንኪ ሾርት ኣብዚ ዝሓለፈ ዘመን ክንሪኦ ከለና ኢንቨስተርስ ልዕሊ 14 ቢልዮን ዝኸውን ከሲቦም።